ናይ ወዲ ሰብ ኣእምሮ ብስራሕ ብትምህርቲ ብዝተፈላለዩ ጉዳያት ምኽንያት ይደክም እዩ። ክደክም ከሎ ድማ ነዞም ምልክታት የርኢ። ምርሳዕ፣ ምጭናቕ፣ ስምዒታዊ ምዃን፣ ውሳነ ንምውሳን ምጽጋም፣ ሓደ ግዜ ድማ ልዕሊ እንተደኣኢሉ ክሳብ ሕማም ርእሲ ክበጽሕ ይኽእል። ልክዕ ኣብ ከምዚ ኩነታት እንተደኣ ሃሊኻ ናይ ኣእምሮ ጥዕናኻ ክትሕሉ ትደሊ እንተደኣ ኮንካ ብቁልጡፍ ስጉምቲ ክትወስድ ይግባእ። ንሱ ድማ ንኣእምሮ እንደገና ምሕዳስ ይበሃል። ኣብ ናይ ሎሚ ቪድዮ ንኣእምሮ ከም ሓድሽ ንምሕዳስ ዝሕግዙ ብሳይንስ ዝተረጋገፁ 9 ወሰንቲ ሜላታት ክንርኢ ኢና። ናብ ንቕሓት ንምምላስ፣ ጽቡቕ ጌርካ ንምሕሳብ፣ ንምግንዛብ፣ ከምኡውን ውሳነ ብግቡእ ንምውሳን፣ ስምዒት ንምቁፅጻርን ነገራት ቀልጢፍካ ንምርዳእን እትኽእለሉ ናይ ኣእምሮኻ ዓቕሚ እንደገና ብጽቡቕ ክትጥቀመሉ ክሕግዘካ እዩ። 9 ነጥብታት ኣዝዮም ወሰንቲ ስለ ዝኾኑ ክሳብ መወዳእታ ምርኣይ ኣይትረስዕ። መጀመርያ ብዛዕባ ኣሰራርሓ ኣእምሮ ገለ ነገር ክብለኩም። ሓደ ብዙሕ ወሳኒ ነገር ክሰርሕ ዝኽእል ማሽን ብብዙሕ ሚልዮናት ገንዘብ እንተደኣ ዓዲግናዮ ግን ድማ ኣጠቓቕምኡ እንተደኣ ዘይፈሊጥና ቦታ ካብ ምፅባብ ወፃኢ ንዓና ዝህበና ዋላ ሓደ ረብሓ የብሉን። ልክዕ ከምዚ ድማ ናይ ኣእምሮ ኣሰራርሓ እንተደኣ ዘይተረዲእናዮን ክንድቲ ዝድለ ክንጥቀመሉ ኣይንኽእልን። ስለዚ ድማዩ ኣሰራርሑ ምፍላጥ ኣዝዩ ኣገዳሲ ዝኸውን። ክፍልታት ኣእምሮ ኮንሽስን ሰብ ኮንሽስን ተባሂሎም ወይ እውን ብትግርኛ ንቑሕን ሕቡእን ክፍለ ኣእምሮ ተባሂሎም ኣብ ክልተ ይምቀሉ። ንቑሕ ክፍለ ኣእምሮ ብንቕሓትን ብምስተውዓልን እንገብሮም ነገራት ዝቆፃፀር እዩ። ንኣብነት ንመጀመርያ ግዜ መኪና ክንዝውር ከለና፣ ሓድሽ ነገር ክንፍትን ከለና፣ ኩሉ ግዜ ዘይንፈልጦ ነገር ክንገብር ከለና እንጥቀመሉ ክፍለ ኣእምሮና እዩ። ንሱ ድማ ነገራት ብምስተውዓልን እናፈለጥናን ክንገብር ይሕግዘና። ሕቡእ ክፍለ ኣእምሮ እንብሎ ድማ ናይ ልማድ ሓይሊ ዝሃንፅን ልማድና ዝቆፃፀርን ክፋል ኣእምሮና እዩ። መብዛሕትኡ ግዜ ሰባት እንጥቀመሉ ነዚ ክፍለ ኣእምሮና ኮይኑ ብልምዲ ምሕፃብ፣ ምብላዕ ዝኣመሰሉ ተግባራት ክንትግበር ከለና ሓሲብና ዘይኮነስ ከይተረዳእና እንገብሮም ልማዳት ስለ ዝኾኑ ብሕቡእ ክፍለ ኣእምሮ ይፍፀሙ። ብቐሊል ኣብነት ክንርድኦ ከለና ንመጀመርታ ግዜ ታይፕ ክንገብር ወይ እውን ብኮምፒተር ክንፅሕፍ ከለና ንሓደ ፊደል እንዳደለና ብቐስን ብጥንቃቐን ክኸውን ከሎ እዚ ድማ ብንቑሕ ክፍለ ኣእምሮ ይፍፀም። ቀፂሉ ድማ ነዚ ነገር ምስ ተለማመድናዮ ብቁልጡፍ ክንፅሕፍ ከለና ድማ ብሕቡእ ክፍለ ኣእምሮ ተፈፂሙ ንብል ማለት እዩ። በዚ መሰረት ሕቡእ ክፍለ ኣእምሮ ካብ 95 ሚእታዊ ንላዕሊ ዝኾን ህይወትና ክቆፃፀር ከሎ ንቑሓት ኮይና እንነብሮ ህይወት ግን 5 ሚእታዊ ጥራይ እዩ። ሕጂ ብዛዕባ ኣእምሮ ምሕዳስ ክንዛረብ ከለና ኣብቲ ሕቡእ ክፍለ ኣእምሮና ትኩረት ጌርና ክኸውን ማለት እዩ። ንዕኡ ክንሕድስ ምስ ንኽእል ኣእምሮና ኣሓዲስና ምባል ድማ ንኽእል ኢና። ምክንያቱ ሕቡእ ክፍለ ኣእምሮ ልማድና ስለ ዝቆፃፀር ሰባት ድማ መብዛሕትኡ ግዜና ኣቐዲምና ብሚእታዊ ከም ዝገለጽናዮ 95 ሚእታዊ ዝኸውን ህይወትና እንነብሮ ብልምዲ እዩ። ክንበልዕ ከለና፣ ክንሰቲ ከለና፣ ከምኡውን ዝተፈላለዩ ነገራት ኣብዝሓ ግዜ ብልምዲ ኢና ንገብር። ዋላ መኪና ምዝዋር እውን ምስ ለመድናዮ ድሕሪኡ ንዝውረሉ ኸይዲ ብልምዲ እዩ ዝኸውን ወይ እውን ሕቡእ ክፍለ ኣእምሮና እዩ ዝፍፅሞ። እዚ ማለት ንሕና ከይፈለጥናዮ ኣእምሮና ብኣውቶማቲክ ተረዲኡ ነገራት ይፍፅም ማለት እዩ። ግን ድማ እቲ ነገር ብግቡእ ክፍፅሞ ይኽእል እዩ። ንቑሕ ክፍለ ኣእምሮ ግን ብዙሕ ግዜ ዘይንፈልጦ ነገር እንገብረሉ ስለ ዝኾነ 5 ሚእታዊ ጥራይ ንጥቀመሉ ይኸውን። ኣብዝሓ ግዜ ሕቡእ ክፋል ኣእምሮና ብስምዒት ተመርኪሱ ተደጋጊሞም ዝግባሩ ነገራትን ኣዝዮም ብመጠኑ ምሕዳስ ዝኾኑ ነገራትን እንዳመዝገበ ይኸይድ። ኣቐዲምና ከም ዝበልናዮ ድማ ናይ ሰባት ብዙሕ ህይወት ልምዲ ስለ ዝኾነ እቲ ዝኣተወ ነገር ኣብ ህይወት እንዳተደጋገመ ይመጽእ ማለት እዩ። ስለዚ ኣእምሮና ንምሕዳስ ኣቐዲምና እንገብሮ ነገር ኣብ ሕቡእ ኣእምሮና ዝተመዝገበ ዘይንደልዮ ነገር ምውፃእን ንዓና ዝጠቕመና ነገር ድማ ምእታውን ይኸውን ማለት እዩ። ኣብዚ ኣዝኹም ክተስተውዕልዎ ዝደልዮ ነገር ኣእምሮ ምሕዳስ ናይ ሓንቲ ለይቲ ለውጢ ኣይኮነን። ናይ ባዕሉ ግዜ ዝደሊ ስለ ዝኾነ ብትዕግስቲ ነዞም ሕጂ ዝነግረኩም ነገራት ክትግብሮም የዘኻኽረኩም። ኣእምሮ ንምሕዳስ ዝሕግዙ 9 ወሰንቲ ነጥብታት። ቀዳማይ ጽቡቓት ነገራት ንርእስኻ ምዝራብ እዩ። እዚ ብምግባርካ በብቁሩብ ንዓኻ ፖዚቲቭ ኢነርጂ እንዳጎናፀፈካ ዝኸይድ ኮይኑ ብተወሳኺ ድማ እዚ ብምግባርካ ንኽትዕወት ሓይሊ እትረኽበሉ ነገር ሰሪሕካ ኣለኻ ማለት እዩ። ነገራት ምድግጋም ኩሉ ግዜ ለውጢ ናይ ምምፃእ ሓይሊ ኣለዎ።
ኣብዚ ዓለም ዘለዉ ዕዉታት ነገራት ናይ ዓበይቲ ነገራት ውፅኢት ዘይኮኑስ ናይ ኣናእሽቱ ድግምጋማት ውፅኢት እዩ። ኣናእሽቱ ለውጥታት ድማ ብዙሕ ፃዕሪ ይሓቱን ግን ድማ ህይወት ብዝገርም መልክዑ ናይ ምቕያር ኣዝዩ ዓብዪ ለውጢ ኣለዎም። ስለዚ ነዚ ነገር ንተኸታታሊ ውሕድ መዓልቲ ፈትኖ፣ ንርእስኻ ጽቡቕ ነገር ጥራይ ንገሮ፣ ድሕሪኡ ዝመጽእ ለውጢ ድማ ተዓዘብ። ክልተ ፍጹም ተመሳሳሊ ዓሌት ዘለዎም ሓመድ ገይሮም ክልተ ተኽልታት ተኺሎም ድሕሪኡ ኣብቲ ሓደ ተኽሊ ኩሉ ግዜ ብቁጣዕ ብምዝራብ ብምፅራፍ ምርጋም ጀሚሮም ኣብቲ ካልኣይ ተኽሊ ድማ ልስልስ ዝበለ ሙዚቃ እንዳጋበዙ ጽቡቕ ዘረባን ኣሰንዮሞ ኣብ 15 መዓልቲ ድማ ዘይእመን ለውጢ ተፈጥራ። እቲ ሓደ ተኽሊ ክጽምሉ ከሎ እቲ ካልኣይ ከዓ ካብ ወትሮ ብዝተፈለየ መልክዑ ኣዝዩ ብቕልጡፍ ክዓቢን ጽቡቕ መልክዕን ክሕዝ ክኢሉ ነይሩ። ብተመሳሳሊ ኣብ ማይ ዝተገበረ መጽናዕቲ እውን ተመሳሳሊ ውፅኢት ይረኺቡ ነይሩ። ስለዚ ነዚ ነገር ከም ዋዛይ ትረኣዮ ኩሉ ግዜ ንርእስኻ ጽቡቕ ነገር ንገሮ። ካልኣይ ቪዥዋላይዜሽን እዩ። እዚ ማለት ብናይ ኣእምሮ ዓይኒ ሓደ ነገር ከም ምስኣል ማለት እዩ። ቪዥዋላይዝ ኣብ ትገብረሉ ግዜ ኣእምሮ ዋህዮታቱ ከነቓቕሕን ንኽልምልሙን ከም ዝገብር ሳይንቲስታት ይዛረቡ። ወዲ ሰብ ካብ ዝተዋህብዎ ተውህቦታት እቲ ዝሓየለን እቲ ቀንድን ቪዥዋላይዝ ናይ ምግባር ሓይሊ እዩ። ኣብ ምድሪ ዘይተፈጥረ ነገር ከም ዝተፈጠረ ሓሲቡ ኣቕሪቡ ምርኣይ ምኽኣሉ እዩ። እዚ ንስእሎ ሕማቕ እንተደኣ ኮይኑ ጉድኣቱ በቲ ልክዕ ክኸውን ከሎ እቲ ንስእሎ ነገር ድማ ጽቡቕ ክኸውን ከሎ ንኣእምሮ ንምሕዳስ ዓብዪ ተራ ይፃወት እዩ። ስለዚ ብዝተኸኣለ መጠን ኩሉ ግዜ ጽቡቓት ዝኾኑ ነገራት ቪዥዋላይዝ ንምግባር ተለማመድ። ሳልሳይ ሜላ ብንቁሕ ክፍለ ኣእምሮ ምቅላስ ወይ እውን ምስራሕ እዩ። ብንቁሕ ክፍለ ኣእምሮ ምስራሕ ኣእምሮ ዓርሱ ንኸተዓራርይ ዝወስዶ እቲ ዝዓበየ ስጉምቲ እዩ። ምክንያቱ ኣብዚ ግዜ ኣእምሮ ብንቕሓት ይኹሎም ነገራት ዝገብር። በዚ ምክንያት ድማ ሕቡእ ክፍለ ኣእምሮ ዝሓዞም ልማዳት ንኽትሓድግን ብሓድሽ ንኽትኩን እትፅዕረሉ ግዜ ይኸውን። ሓደ ነገር ካብ ተግባር ሓሊፉ ናብ ልማድ ወይ እውን ናብ ሕቡእ ክፋል ኣእምሮ ንኽቕረስ እንተወሓደ ሓደ መዓልቲ እዞም ተግባራት ብንቁሕ ክፋል ኣእምሮ ክትግበር ኣለዎም። ብሕቡእ ክፋል ኣእምሮ ዝገበርካዮ ነገር 21 መዓልቲ ሙሉእ እንዳተቓለስካ ክትገብሮ ከለኻ ልማድ ከም ዝኸውን ብዙሕ ግዜ ንሰምዕ ኢና። 21 መዓልቲ ግን ቀሊል ኣይኮነን። ምክንያቱ ኩሉ ተግባርና ብንቁሕ ክፍለ ኣእምሮ ምክትታልን ምቁፅፃርን ክንጅምር ከለና ምስልቻው፣ ድኻም፣ ድቃስ ብዙሕ ዓይነት ስምዒታት ክነተኣናግድ ስለንጅምር እዩ። እዚ ዝኾነሉ ምክንያት ድማ ንቁሕ ክፍለ ኣእምሮ ብዙሕ ሓይሊ ዘውፅእን ኤነርጂ ዝሓትትን ብምዃኑ እዩ። ኣብዚ ደረጃ ክትበፅሕ ከለኻ ድማ መጀመርያ ዝፀሓፍካዮ ኣብዚ ክትክእ ዝደለኻዮ ነገራት እትትከአሉን ነብሲ ወከፍ ተግባርካ ኣብ ትሕቲ ቁፅፅርካ ንክኸውን እትፅዕረሉን መንገዲ እዩ። ኣብዚ ልቢ ክትብሎ ዘለካ ነገር እዚ ኸይዲ እዚ ድኻም ጭንቀትን ከምፅአልካ ይኽእል እዩ። ኮይኑ ግን ትፅቢት ዝግበር ነገር ስለዝኾነ ዝከኣለካ ጌርካ ነዛ ደረጃ ክሰግራ ይግባእ። ራብዓይ ሜላ እኹል ማይ ምስታይ እዩ። እዚ ካብ እትሓስቦ ንላዕሊ ኣእምሮ ንምሕዳስ ኣዝዩ ወሳኒ ተራ ዘለዎ ነገር እዩ። እዚ ዝኾነሉ ምክንያት ድማ ዝለዓለ መጠን ፈሳሲ ዝጥቀም ናይ ኣካላትና ክፍሊ እቲ ቀዳማይ ኣእምሮ ብምዃኑ እዩ። እዚ ማለት ኣእምሮ ንምሕሳብ፣ ንምዝካር፣ ንምግንዛብን ዝለዓለ መጠን ፈሳሲ ይጥቀም። ኩሉ ግዜ ሃይድሬትድ ኮይንካ ምጽናሕ ንኣእምሮ ንምሕዳስ ኣዝዩ ወሳንነቱ እዩ። ነዚ ኣዝዩ ብዙሕ መጠን ዘለዎ ማይ ምስታይካ ካብታ ቀዲምና ዘልዕልናዮ ብንቁሕ ኣእምሮ ናይ ምቅላስ እትገብሮ ቃልሲ ከም ቲፕ ክትወስዶ ትኽእል ኢኻ። ኣቐዲምና ከም ዝገለጽናዮ ሓደ ልምዲ ንምምዕባል ክትፍትን ከለኻ ኣዝኻ ከም እትደክም ከም እትስልችውን ነጊረካ ነይረ። ምክንያቱ ኩሉ ነገር ብንቁሕ ኣእምሮ ንምልዋጥ ትቃለስ ስለ ዘለኻ እዩ። ኣብዚ ግዜ ዝለዓል ድኻምን ጭንቀትን ንምውጋድ ድማ እኹል ማይ ምስታይ ጀምር። ብዙሕ ማይ ኣብ ትሰትየሉ ግዜ ኣእምሮኻ ብዝለዓለ ኩነታት ብኦክሲጅንን ብማይን ብዝረኽቦ ሓይሊ ክንቀሳቐስ እዩ። ሓምሻይ ሜላ ከባቢኻ ምቕያር እዩ። እዚ ብሓደ ግዜ ንምቕያር ኣዝዩ ኣጸጋሚ እዩ፣ ግን ድማ በብንእሽተይ ክትቅይሮ ዝግባእ ኣዝዩ ወሳኒ ነገር እዩ። ከባቢ ምቕያር ማለት መንደር ምቕያር ካብ ዘለኻዮ ቦታ ምውፃእ ማለት ኣይኮነን። እንታይ ደኣ ብዝተኸኣለ መጠን ኣብ ዙርያኻ ዘሎ ነገር ብንእሽተይ ምልዋጥ ማለት እዩ። ንኣብነት ኣብ ክፍልኻ ዘሎ ዓራት፣ ጣውላ ወይ እውን ካልእ ኣቕሓ ቦታ ምቅያር ክኸውን ይኽእል እዩ። ሓድሽ ሕብሪ ምቕያር እውን ዝተፈላለየ ለውጢ ከም ምግባር ይቑፀር። እዚ ድማ ኣእምሮ ካብ ዝተለመዶን ዝተመቻቸወሉን ስርዓት ወፂኡ ንቕሕ ንክብል ይገብሮ።
ሻድሻይ ሜላ ስፖርታዊ ምንቅስቓስ ምግባር እዩ። ስፖርታዊ ምንቅስቓስ ምግባር ናይ ኣእምሮ ቅልጥፍና ዘስዕብን ቅልጣፎ ንኽውስኽ ዝገብርን ቁልፊ ተግባር እዩ። ስፖርት ኣብ ዝሰርሐሉ ግዜ ኣእምሮ ብዙሓት ሆርሞናት ክለቅቕ ይጅምር። እዞም ሆርሞናት ድማ ንኣእምሮ ንምንቃሕ ኣዝዩ ዓብዪ ኣስተዋፅኦ ይገብሩ። ምንቅስቓስ ኣብ እትገብረሉ ግዜ ብዋናነት ናይ ሓጎስ ሆርሞን ዝምንጭ ኮይኑ እዚ ድማ ንሰውነትካን ንኣእምሮኻን ፖዚቲቭ ዝኾነ ኢነርጂ ይጎናፅፍ። ብተወሳኺ ስፖርታዊ ምንቅስቓስ ምግባር ንርእስኻ ዘለካ ረኣያ ዝቕይርን ንርእስኻ ዘሕድስን ኣዝዩ ቁልፊ ተግባር እዩ። ሻብዓይ ሜላ ኣመጋግባና ምስትኽኻል። ንዕቤትን ንምሕዳስን ኣእምሮ ዋና ካብ ዝኾነ ነገር ሓደ ኣመጋግባ ምስትኽኻል ብፍላይ ድማ ሽኮራዊ ምግብታት ምቕናስ እዩ። ብተወሳኺ ድማ ኣድለይቲ ካብ ዘይኾኑ ወልፍታት ምርሓቕ እዩ። ብዋናነት ሽጋራ ናይ ካርቦን ዳይኦክሳይድ መጠን ብምውሳኽ ንኣእምሮ ዝበፅሕ ኦክሲጅን ብምቕናስ ኣእምሮ ጉድኣት የስዕብ እዩ። ከምኡውን ሽኮር ኣብ ውሽጥና ዝርከብ ናይ ምብላዕ ባህጊ ዝህበና ድሌት ብምቕናስ እኹል ኩነታት ከይንምገብ ብምግባር ካብ ምግቢ ኣእምሮና ክረኽቦ ዝግባእ ኒውትረንትስ ከይረክብ ይገብር። ስለዚ ድማዮ ኣመጋግባና ምትዕርራይ ንኣእምሮና ምጉልባትን ንምሕዳስን ዘይስገር ነጥቢ ዝገብሮ። ሻምናይ ሜላ እኹል ድቃስ ምድቃስ እዩ። እዚ ካብ ኩሉ እቲ ቀንድን እቲ ዝዓበየ ቦታ ክወሃቦን ዝግባእ ነጥቢ እዩ። ኣእምሮ ብዋናነት ዓርሱ ዘሕድስ ኣብ ግዜ ድቃስ እዩ። ኣእምሮ ካብ ንቑሕ ክፍለ ኣእምሮ ናብ ሕቡእ ክፍለ ኣእምሮ ፍልጠት የሰጋግር። ነዚ ድማዮ ኣካልና እኹል ድቃስ ክረክብ ዘለዎ እንተዘይኮይኑ ኣእምሮና ነዚ ነገር ንምግባር ኣዝዩ ክፅገም ይጅምር። ካብኡ ሓሊፉ እውን ብጭንቀት ንብዙሕ ጉድኣት ክቃላዕ ይኽእል እዩ። ስለዚ ድማዩ ድቃስ ንኣእምሮ ንምሕዳስ ቀንዲ ነጥቢ ምዃኑ ዝነግረኩም። ኣብ መዓልቲ ሓደ ሰብ እንተነኣሰ ካብ 6 ክሳብ 8 ሰዓት ዝኸውን እኹል ድቃስ ክድቅስ ክኽእል ኣለዎ። ነዚ ትገብር እንተደኣ ሃሊኻ ዘንበብካዮ ትዝክር፣ ከምኡውን ኣዝኻ ንቑሕ ክትከውን ትጅምር ኢኻ። ታሽዓይ ሜላ ምስጋና ወይ እውን ኣመስጋኒ ምዃን እዩ። እዚ ናይ መወዳእታ ነጥቢ እዩ። ኣእምሮኻ ብፅቡቅ ኩነታት ክሕደስ ትደሊ እንተደኣ ኮይንካ ብዋናነት ምስጋና ምሃብ ክትለማመድ ክትክእል ኣለካ። ዘለካ ፀጋ ምውፃር ጀምር። ኣብቲ ዘይብልካ ነገር ትኩራት ምግባር እውን ደው ኣብል። ንኣእምሮኻ እውን ዘይብልካ ነገር ብምውፃር ምጭንናቕ ገዲፍካ ነፃ ግበሮ። ድሕሪ እዚ ነቲ ዝመፅእ ለውጢ ድማ ተዓዘብ። እዞም 9 ነገራት ብኣግባቡ እንተደኣ ተግቢርካዮም ኣእምሮኻ ከም ዝሕደስን ከም ሓድሽ ከም ዝሰርሕን ከረጋግፀልካ ይፈቱ። እዚ ቪድዮ ጠቒምኩም ክኸውን ኣይጠራጠርን። ኣብ ቀፃሊ ብኻሊእ ዝበለፀ ትሕዝቶ ንኽንራኸብ ነዚ ቻነል ሰብስክራይብ ምግባር ኣይትረስዑ ኢኹም። ኣብዚ ዘለኹምዎ ሰናይ ቅንያት።